سلام كميل لهم كم يقدرون كورات خاتلتين نايلو ما عندهم دلونا حدا خلتنا بلنا جميرنا يلنا أبز السوشيال ميديا بتعمل مزراربتن مقرم تنزلونا قرات عيزلكم ما تقلقوا كنشب بيلتهم وانا حساب دابهم كم صحي حزنا في مدلونا خلفكم سنة مكتال يا سبنت ياك ما يقبل إثيوبياوي باندانو سيل የመከላከያ ሰራዊት አስታወቀ ወደንና ፈቅደን ስለምን ሞት ላት ኢትዮጵያችን ጠንቅቀን እናውቃለንም ብሏል። በመግለጫው የመከላከያ ሚኒስቴር በይፋዊ ፌስቡክ ገጹ ላይ ባሰፈረው መልእክት ታዲያ ለኢትዮጵያ ብሔራዊ ጥቅም መረጋገጥ የትኛው መስዋዕትነት ለመክፈል ለሰከንድም እንደማያቅማማ ገልጿል። በጳጉሜ 4 ቀን 2017 ዓመተ ምህረት የተመረቀው የህዳሴ ግድብ በመጥቀስ የቀይ ባህር ጉዳይም እውን የማይሆንበት ምክንያት እንደሌለ በጽኑ እናምናለን በማለትም አቋሙን አስታውቋል። በመሆኑም የቀይ ባህር ብሎም ደግሞ የአሰብ ወደብ ጥያቄ በየትኛው መነጽር ትክክል እንዳልሆነ ለመቀላመድ መሞከር ከባንዳነት ውጪ አንዳች ውሃ የሚያነሳ አመክንዮ ሊኖረው አይችልም ሲል መከላከያ ሚኒስቴር መልእክቱን አስተላልፏል። እናንተስ በዚህ ጉዳይ ምን ትላላችሁ? ሀሳባችሁን ወስዱ። ካብቲ ማልዕለት ጀሚሮም አዝዮም ብዙሓት ዝኾኑ ኢትዮጵያውያን ጋዜጠኛታት፣ አክቲቪስትታት ኣብ ናቶም ማሕበራዊ መራኸቢታት ዝዝርግሕዎም ዘለዎ መሰረት እንተዳ ኮይኑ ኤርትራ ምስ ኢትዮጵያ ብናይ ቀይሕ ባህሪ ጉዳይ ስምምዕ በፂሓ ዝብል ክኸውን ከሎ ንሱ ጥራት ዘይኮነ መንግስቲ ኤርትራ ብጉዳይ ቀይሕ ባህሪ ምስ መንግስቲ ናይ ኢትዮጵያ ንክዘራረብ ድሉ ከም ዘሎ ዝገልፅ ኣዝዩ ብዙሕ ዝኾነ ፅሑፋት ክወፅእ ጀሚሩ። እዚ ነገር እዚ ግን ካበይ መበገሲኡ ምዃኑን እቲ ናይ ብሓቂ ዘጋጥም ዘሎ ነገር እንታይ ከም ዝመስል ድማ ኣብዚ ሓደ ብሓደ ንርአዩ። እዚ ሰሙን እዚ መበል 80 ግዜ ጀነራል ኣሰምብሊ ናይ ዩኤን ኣብ ኒውዮርክ ሲቲ ክካየድ ቀኒሎ ንኤርትራ ወኪሎም ድማ ሚኒስትሪ ጉዳያት ወፃኢ ኣቶ ዑስማን ሳልሕ ምስ ካልኦትን ኣብቲ ቦታ ክሳተፉ ከለዉ ካብኡ ቀፂሉ ድማ ሚኒስትሪ ጉዳያት ወፃኢ ናይ ኤርትራ ኣቶ ዑስማን ሳልሕ ምስ ቀዋሚ ኣማኻሪ ናይ ዶናልድ ትራምፕ ኣብ ኣፍሪቃ ተራኺቦም ሓደ ነገራት ዘትዮም ነይሮም። ካብቲ ዝዘተይሉ ሓደ ቀዳማይ ርእሲ ድማ እቲ ንነዊሕ ዓመታት ኣብ መንጎ ኤርትራን ኣሜሪካን ጠፊኡ ዝነበረ ዝምድናታት ዳግማይ ንምሕያል ተባሂሉ ፃዕርታት ክካየድ ምዃኑ ክገልጹን ከለዉ ካልኣይን ከም ቀንዲ ዝተዘራረቡሉ ኣርእስቲ ድማ ሴኩሪቲ፣ ኢኮኖሚ ዲቨሎፕመንት፣ ትሬድ፣ ኢንቨስትመንት፣ ኢንፍራስትራክቸር፣ ትራንስፖርት፣ ኮሚኒኬሽን ከምኡ ድማ ሴኩሪቲ ፓርትነርሽፕ ክኸውን ከሎ ንሱ ጥራይ ዘይኮነ መንግስቲ ኤርትራ ድማ ዝኾነ ይኹን ልኡላውነት ናይ ኤርትራ ኣኽቢሩ ዝመጽእ ዝርርባት ብዛዕባ ቀርኒ ኣፍሪቃን ናይል ቤይዝን ከምኡ ድማ ብዛዕባ ቀይሕ ባሕርን ክትዘራረብ ድልውቲ ምዃና ክገልጹን ከለዉ እዚ ግን ውፅኢታዊ ዝኾነሉ መንገዲ ልኡላውነት ናይ ሃገረ ኤርትራ ኣኽቢሩ ዝኸውን ዝርርብ ክኸውን ከም ዘለዎ እውን ብፍሉይ እውን ጠቒሶሞ ይርከብሉ። ካብዚ ዘበጊሶም ድማ ኣዝዮም ብዙሓት ዝኾኑ ኢትዮጵያውያን ኣብ ማሕበራዊ መራኸቢታት ብከምዚ ትሪእዎ ዘለኹም መንገዲ መንግስቲ ኤርትራ ምስ ኢትዮጵያ ንክዘራረቡ ድልዋት ከም ዘለዉ ገሊፆም ክብሉ ክጽሕፉን ከለዉ ብወገን መንግስቲ ኤርትራ ድማ ቀዋሚ ፈጻሚ ጉዳያት ናይ ኤርትራ ኣብ ኣፍሪካን ዩኒየን ከምኡ ድማ ኣምባሳደር ናይ ኤርትራ ኣብ ኢትዮጵያ ኣቶ ቢንያም በርሀ ከም ዝወፅኦ መሰረት እንተደኣ ኮይኑ ኤርትራ ምስ ዝኾነት ይኹን ሃገር ብዛዕባ ልኡላውነታ ዝኾነ መሬት ይኹን ባሕሪ ይኹን ሰማያት ከምዘይ ተዘራረበትን ሕጅን ንድሕሪ ሕጅን ድማ ከምዘይ ተዘራረብ ክብል እውን ኣብ ናቱ ውልቃ ኣካውንት እውን ፅሒፎም ይርከቡ። እዚ ኣብዚ ትዕዘብዎ ዘለኹም ሰብ ናይ ቀደም ፕራይም ሚኒስተር ናይ ኢትዮጵያ ዝነበረ ሰብ እዩ። ምናልባት ብዙሓት ሰባት ዘይትፈልጥዎ እንድሕር ኣለኹም ኮይንኩም ተኣምራት ላይነ ተባሂሉ ይፅዋዕ። ኣብቲ ቀደም ግዜ ኣብ 1991 ክሳብ 1995 ኣብ ምስግጋር ናይ መንግስቲ ድሕሪ ምውዳቕ ናይ ደርጊ መሰጋገሪ መንግስቲ ተባሂሉ ን45 ዓመት ዝኸውን ፕራይም ሚኒስተር ናይ ኢትዮጵያ ኮይኑ ዝነበረ ሰብ እዩ። ኣብ ዝሓለፈ ሰሙን ተኣምራት ላይነ ሓደ ዘረባ ተዛሪቡ ነይሩ። ንሱ ድማ እንታይ ዝብል ኤርትራ ካብ ኢትዮጵያ ኣብ ትግንፀለሉ ነበረት ግዜ ወይ ናጽነት ኣብ ትውጀሉ ነበረት ግዜ ምስ ኣሜሪካ ተሰማሚዑ መንግስቲ ናይ ኢትዮጵያ ማለት በዓል መለስ ዜናዊ ዝርከብዎም ከምኡ ድማ ስዩም መስፍን ካልኦትን ዝርከብዎም ሰባት ካብ ሰለስቲ ባሕር ናይ ኤርትራ ሲ ሓደ ሒዛ ንክትወፅእ ክእል ነይራ እንተኾነ ግን በዓል ኣቶ መለስ ዜናዊ ነዚ ነገር ዝፈሪሞሞ ኣይንደሊና ኢሉ ኣብ ሓደ ቃለ መሕተት ተዛሪቡ ነይሩ ማለት እዩ። እዚ ድማ ድሕሪ ናይ ግእዝ ሜድያ ዝበሃሉ ሓደ ቻነል ድማ ኣብ ፌስቡክ ምዘርግሕዎ እንተኾነ ግን ብዙሓት ወሃብቲ ርእቶ ኣብ ቦታ ኮመንት ማለት እዩ ነዚ ነገር እዚ ምስ ረኣዩ ኩሉ መለስ ዝገበሮ ነገር ምዃኑ ብዛዕባ ናይ መለስ ዝዛረቡ ኣዝዮም ብዙሓት ዝኾኑ ወሃብቲ ርእቶ ነይሮም። ካብዚ ኩሉ ፅሑፋት ግን ውሑዳት እውን እንተኾነ ብዛዕባ ኤርትራ ሲ ሰለስተ ባሕሪ ዘለዋ ኢሉ ዝጠቐሶ ነገር ሰለስተ ባሕሪ ካበይ ከም ዝመፀ ዝዛረብ ሰብ ኣይተረኣየን። ማለት ብመልክዕ ወደባት እንተደኣ ኮይኑ ኤርትራ ክልተ ወደባት እዩ ዘለዋ ባፅዕን ዓሰብን እዩ ማለት እዩ። እንተደኣ ብመልክዕ ደሴታት እንተደኣ ኮይኑ እውን ከባቢ 365 ዝበፅሕ ደሴታት እዩ ዘለዋ። እዚ ሲ ብዙሕ ሰብ ክሓተሉ ኣይረኣኹን ማለት እዩ። እንታይ እዩ ሰለስተ ባሕሪ ተባሂሉ ዝፅዋዕ ወይ ሰለስተ ባሕሪ ኣለዋ ዲ ኤርትራ ብዘይካ ክልተ ወደባትን እዚ ተጠቒሱ ዝፀንሐ ደሴታትን ካልእ ሰለስተ ባሕሪ ዝበሃል ነገር እንታይ እዩ? ኤርትራ ብዛዕባ ጉዳይ ቀይሕ ባህሪ ምስ ኢትዮጵያ ክትዘራረብ ድልውቲ ምዃና ገሊፃ ኤምባሲ ኤርትራ ኣብ ኣዲስ ኣበባ ሎሚ ኣብ ማሕበራዊ መራኸቢ ገጹ ኣብ ዘመሓላለፎ ጽሑፍ ሚኒስተር ጉዳይ ወፃኢ ኤርትራ ዑስማን ሳልሕ ምስ ላዕለዋይ ኣማኻሪ ፕሬዚደንት ትራምፕ ኣብ ጉዳይ ኣፍሪቃ ኣብ ዝነበሮ ዝርርብ ኤርትራ ብዛዕባ ቀርኒ ኣፍሪቃ ተፋሰስ ኣባይ ቀይሕ ባህርን ንምዝታይ ድልውቲ ምዃና ገሊጹ ኣነ ብናቲ እምነት ኣብይ ኣሕመድ ዓሰብ ክወርድ ኢሉ ሓንቲ መዓልቲ ሓሲቡ እውን ይፈልጥ ሓደ ናይ ምግባር ተኽእሎ የብሉን ካልኣይ ዲፕሎማስያዊ ከይድታት እውን ኣይፈቕደሉን ዓለም ለኻዊ ከይድታት ውግዘት ከምፀሉ እዩ ሳልሳይ ብወሳናይ መልክዑ ኣብ ኩናት ትግራይን ኢትዮጵያን ፖለቲካል ኢኮኖሚው ከሲሩ እዩ ኩናት ከዓ ብዘሰክፍ ኩነታት ኢኮኖሚ ዝበልዕ
ስለዚህ በየና ኢኮኖሚ አብይ አሕመድ ንኤርትራ ክወግ ይትረፍ ንኤርትራስ ንፋኖ ክስዕረ ይኽእልን ይለከለሁ ስለዚህ ናይ ሚዲያ ጋጋታ ናይ ትርኢታት ገለ ምናምናት አለው አመረቅኩ ግዛዕበልኩ ጀነራልነት ማዕረግ ሃውኩ ገለ ልብሉ ድራማታት አለው እዮም አባይታ ግን ሰራዊት አብይ አሕመድ ወይ ከዓ ሰራዊት ብልጽግና ኦሮሞ ንዓሰብ ናይ ምውራር ዓቅሚ የብሉ ተገይሩ ከዓ ይቅርሰም አይኽእልን ኣብ ዝተወሰነ ሰሙናት ቤተ መንግስቱ ክምንጠል እዩ ከማእ ተገይሩ ኣብ ዝተወሰነ ሰሙናት ሓንቲ ዓረር ላብ ኤርትራ ተተኪሱ ሓንቲ ስዳሮ ላብ መሬት ኤርትራ ተኣትዩ ኣብ ውሽጢ ሰሙናት ምናልባት እውን ኣብ ውሽጢ 2 ወርሒ 4 ኪሎ ቤተ መንግስት ክምንጠል እዩ ስለዚ ናይ ምግባር ዓቅሚ የብሉ ኣይገብራ እዩ ከምኡ ዝኸውን እንታይ ማረጋገጽ ኣሎ ዘሎ እዚ ንሪኦ ዘለና ናይ አብይ አሕመድ ናይ ምውጋእ ዓቅሚ ኢኮኖሚኡ ሞራሉ ዲፕሎማሲኡ እዚኣቶም ብምልኦም ተደማሚሮም እሱ እዮም ዘርእኻ ድሮን ገዛእኹ ግዛዕ ገዛእኹ ዝብል ዘሎ ኣብ ሰራዊቱ እምነት ስለ ዘይብሉ ኣብ ቴክኖሎጂ ዝተኣማመን ዘሎ ካብኡ ድማ ናይ ኤርትራ ሰራዊት ናይ ምግባር ዓቅሙ ምስ ናይ ኢትዮጵያ ሰራዊት ናይ ምግባር ዓቅሚ ይፈላለዩ ልምታይ ተልና ሰሜን ሸዋ ክንበፅሕ ከለና ሰራዊት አብይ አሕመድ ላዕና ኣይዓገተና ስለዚ እዚኦም ኩሎም ደሚርካ ዘይኸውን ነገር እዩ ጽቡቕ መንግስቲ ኢትዮጵያ ንህወሓት ስግደፍ ፋኖን ኦላን ባንዳታት ተላእኽቲ ናይ ግብፅን ሱዳንን እዮም ስለዚ ፈለማ ኣብዚ እዚኦም ኣብ መጥፋእ ክንረባረብ ኣለና ምባሉ እንታይ የመላኽት ፃዕረ ሞት እዩ ሓደ ባንዳነት አብይ አሕመድ ባዕሉ በአንደበቱ ናይ ሻዕቢያ ተላእኺ ነይረ ናይ ግብፂ ተላእኺ ነይረ ኢሉ ተዛሪቡ እዩ ስለዚ ልባንዳነትስ ካብ አብይ አሕመድ ልላዕሊ ዝቐርብ የለን ብሄራዊ ረብሓ ዘሸይጥ እናመሓለ እናጣሓለ ወላሂ ወላሂ እናበለ ኣብዚ ዓዲ እዚኣ ብመዳይ ቁጠባ ብመዳይ ዲፕሎማሲ ብመዳይ ፖለቲካ እምርታ ዘምፁ ጂጋንት ፖለቲሽያንስ አሳሲኔት ብምግባር ላዕለዎት ወታደራዊ ኣዘዝቲ ኢታማጆር ሹማት ብምቕታል ብምቕንፃል ዝፍለጥ አብይ አሕመድ እዩ እዚ ናይ ባንዳነት ስራሕ እዩ ናይ ኢትዮጵያ ኩሉ መዳዋ ዓቅምታት ምሕንሻሽ ሓላፍነት ብዝጎደሎ ኣገባብ ሃፍቲ ምብኻን ል27 ዓመት ሙሉእ ብፅቡቅ ስነ ምግባር ብስርዓት ዝተሃነፀ ሰራዊት ናብ ታራ ሽፍትነት ብዕልግና ቀታላይነት ገበነኛነት ምቅያር ናይ 27 ዓመት ፖለቲካል ኢኮኖሚ ናይ ኢትዮጵያ ብኩናት ምሕንሻሽ እዚኣቶም ብምልኦም ናምታይ ምርኣያ ናይ ባንዳነት ምርኣያ እዩ ህዝቢ ትግራይ ምስ ባንዳነት ታሪካዊ ምትእሳር የብሉ ምስ ሃገር ምህናፅ ምስ ጅግንነት ተጋሩ ኣብ ኢትዮጵያ ላብ መሪሕነት ክመፁ ከለው ኢትዮጵያ ትኽበረሉ ትፍርሐሉ ኩነታት ኣብ ምፍጣር እዩ ዝፍለጥ ህዝቢ ትግራይ ማለት እዩ ኣይኮነ ዶ ኢትዮጵያስ ምብራቅ ኣፍሪካ ናይ ኣፍሪካ ሃገራት እውን ሰላመን ዝሕለ ዝተሓለወ እውን ደቂ ትግራይ ብፖለቲካን ብወታደራውን ብዲፕሎማሲን መሪሕነት ኣብ ዝለዓለ ብርኪ ክህልው ከለው እዩ ብመዳይ ጥዕና እውን ከይተረፈ ማለት እዩ ስለዚ አብይ አሕመድ ዝዛረቦ ዘሎ እቲ ናይ ባዕሉ ስርዓት ዘንፀባርቕ እዩና ከምኡ ክዛረብ ግድን እዩ ህዝቢ ትግራይ ናይ ባንዳነት ታሪክ የብሉን ተተዛሪቡ እውን ዝገርም ስለ ዘይኮነ ምንም ክበሃል ኣይኽእልን ግን ህዝቢ ይዕዘብሎ እዩ ብመዓልቱ ማለት እዩ መን እዩ ባንዳ መን እዩ ዘይባንዳስ ይረአ እዩ ኣብ ፓርላማ ከይተረፈ የኤርትራ ህዝብና መንግስት የኤርትራ ሰራዊት ባይኖር ኖሮ ምን ይውጠን ነበር ዝበለ ስርዓት ብልጽግና ኦሮሞ እዩ ንሕና ይኮናን ከምኡ ኢልና ንሶማልያ ፀዊዕና ንኢትዮጵያውያን ዘጨፍጨፍና ንኤርትራ ፀዊዕና ንኢትዮጵያውያን ዘጨፍጨፍና ንዩናይትድ አረብ ኤምሬት ናይ እስራኤል ናይ ኢራን ቴክኖሎጂታት ዓዲግና ገዛእ ዜጋታትና ዘጨፍጨፍና ንሕና ተጋሩ ኣብ ዝለዓለ ናይ ፖለቲካን ናይ ወታደራውን መሪሕነት ዝሃለና ይኮነን ብልጽግና ኦሮሞ ኣብ ዝመርሕ ዓዲ እዩ ተፈፂሙ ስለዚ መን እዩ ባንዳ መን እዩ ዘይባንዳስ ይትረፍ ንኢትዮጵያስ ንዓለም ግልፂ እዩ ወዲ ብሻሻን እሸ ወዲ ኣፈርቁ ዝበልኩም ንስኹም ትፃረፉ ዘለኹም ንስኹም ማለት ንሕና ኢና ተደሚርና ዝበልኩም ንስኹም ወዲ ክፍላ ይኮነ መራሒና ዝበልኩም ንስኹም ኣነ ይኮንኩን በቃ ንእሽተይ ወዲ ኣፈወርቂ ዝበልኩም ንስኹም ኣነ ይኮንኩን በቃ ካብ ሕጂ ክልተ ሃገራት ዝበለ ንስኹም ኣነ ይኮንኩን ምስ መራሒኹም ሕጂ ዋጭ ዋጭ ኣይትበሉ ተደሚርኩም ኢኹም ከይትፍትሑ
دقوكم رجالهم أبزي نوتا يلمهم بتشوقات ولنيهم أبزي أخونكم كين دقوكم كم زي مشرفة نابلكم كين واه هاجرنا لا تورث إلك هاجر كان لا تزمته لا تزمت تسي لك إسكاي حدرني كتات تبل كتات من لا شو كتات واه لك أنا من مريضنا لك أكو مام تيلوت ودا مام تيلوت أي معري وحنا لك أوعيها بالعيب تو أوفن جيك أوعيها بالعيب كتات Apologize. I'm continuing. قدام ده واه تاب غور كتات ما تقول قاعد حنت ترى اقرا خالص قرا مقفله ما تبل معري تصلي كره وانا بالي او يعطيك بدعي كتات Apologize. I'm باي continuing. مسلكم مسلمين እዚኣ ፋክት ያብለኩም ኣለኹ እንድሕር 1 ሚልዮን እንድሕር ኣብ ደገ ንነብር ተሃሊና እቶም ኣብ ኤርትራ ዘለዉ ክንደይ ሻዕ ክዝቆቑ ነዞም ኣብ ደገ ዘለና ራብዓይ ግንባር እንዲ እዚ ራብዓይ ግንባር ስደደቅኹም ክትሰዱ እዚ ኣነ ዝብለኩም ዘለኹ ታይ ምተረዳእኩ ፅምዶ ወደ አፈወርቂ ደብዳቤ በጽሕዎ አሜሪካ አባል ጽምዶ ኮይናላ ወደ ሐውቦ ታጋይ ካሓሻ ደብዳቤና አወይን ሐወስ በጽሕሎ አባል ጽምዶ ኮይናላ አሜሪካ ወደ ሐውቦ What about this? Malay. ወደ አፈወርቂ ናብ ቻይና ኸይዱ ቻይና ኸይዱ ተባሂሉ ዜና ዓወት እንደገና ሩሲያ ኸይዱ እንደገና ናብ ዝጥያ ኸይዱ ዝናዓቅኩሞ ወደ ብሻሻ ከዓ ድሰራሓ ከዓ ክሰፍዎ አሉ ከብልጽግናው በኩል ከሰሞኑ የኤርትራ አቋም ተቀየረ የሚል መረጃ ሲሰራጭ እንደነበር ይታወቃል። አሁን ከሻቢያ በኩል በጉዳዩ ላይ ምላሽ ተሰጥቷል። የሻቢያ ሰዎች ከሰሞኑ ከትራምፕ አስተዳደር ሰዎች ጋር በዋሽንግተን ያደረጓቸው ንግግሮች መወያያ ሆነው ሰንብቷል። የውጭ ጉዳይ ሚኒስትሩ ኦስማን ሳላህ ከኒውዮርኩ የተባበሩት መንግስታት ድርጅት ጠቅላላ ጉባኤ በተጓዳኝ በፕሬዚደንት ዶናልድ ትራምፕ የአፍሪካ ጉዳዮች አማካሪ የሆኑት ማሳድ ፋሬስ ቡሎስ ጋር መምከራቸው ይታወቃል። የሁለቱ አካላት ውይይት የኤርትራና የአሜሪካ ግንኙነትን በማሻሻል ዙሪያ ያተኮረ እንደነበርም ከሁለቱም ወገን ተገልጿል። ኤርትራ ከአሜሪካ ጋር ልትተባበርባቸው የምትችሉ መስኮችን ለመፈተሽ ዝግጁ መሆኗን ለቡሎስ ሚኒስትሩ እንደተናገሩ መዘገቡም ይታወሳል። ይህን ውይይት ተከትሎ ከወደ ብልጽግናው መንደር ከሰሞኑ በሰፊው የተሰራጨው መረጃም የቀድሞ የጥፋት አጋራቸው የኢሳያስ አስተዳደር የአቋም ለውጥ አድርጓል የሚል ነው። ኤርትራ በቀይ ባህር ጉዳይ ላይ ከኢትዮጵያ ጋር ለመደራደርና ለመወያየት ዝግጁ ነኝ ብላለች። የኤርትራው የውጭ ጉዳይ ሚኒስትር ኦስማን ሳላህም ከፕሬዚደንት ዶናልድ ትራምፕ የአፍሪካ ጉዳዮች አማካሪ ጋር ባደረጉት ውይይት ኤርትራ በአፍሪካ ቀንድ በናይል ተፋሰስና በቀይ ባህር ጉዳይ ላይ ለመነጋገር ዝግጁ መሆኗን ገልጸውላቸዋል ወዘተ በሚልም ሲስተጋባ ተስተውሏል። ለዚህ ደግሞ ከሻቢያ ሰዎች ዘንድ ምላሽ ተሰጥቷል። በኢትዮጵያ የኤርትራ ኤምባሲ ጉዳይ አስፈጻሚም ሐሰተኛ መረጃ ነው ሲሉ አጣጥለውታል። ኤርትራ ከየትኛውም ሀገር ጋር ስለ ሉዓላዊ ግዛቷ መሬትና ባህር ወይንም ሰማይ አትደራደርም፣ አሁን አይደለም በ1 ሚሊዮን ዓመታት ውስጥም አይሆንም ይላል ይህ ማብራሪያ። ከሰሞኑ በሀዳስ ጋዜጣ በኩል ሻቢያም በህዝቡ ዝምታ ተስፋ የቆረጠው ብልጽግና እየሟሸሸ ነው፣ ከኤርትራ ጋር ውጊያ የማይቀር ነው፣ የብልጽግና አምላክን ይዘን እንችለዋለን፣ ጊዜ አይፈጅብንም የሚል ፕሮፓጋንዳ የኢትዮጵያ ህዝብን እየተማጸነና በሌላ ወገን ደግሞ የውጊያ ቴክኖሎጂ አለን እያለ ነው ሲል ከሶ እንደነበር የሚዘነጋ አይሆንም። ኣሕዋት እሙን ሎማዕ ዝነበረና ምድላው ኣብዚ ዛዚምና ኣለና እዚ ምድላው ከም ዝተመቸወኩም ኣይጠራጠረን እሞ ኩላትኩም ሰብስክራይብ ና ላይክ እናገበርኩም ኣበራታትዑ ንክብለኩም ይደሊ እንተሰሰናዮ ኩሉ ግን ንዓኹም ይምነየልኩም ቻው